ገርግስ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ምዕራፍ 1። I love you መኣዛ። ዛንታ ጉዕዞ ህይወት ገርግስ ኣብ 1954 እዩ ዝጅምር። ኣብቲ እዋን እቲ ወዲ 17 ዓመት ሰንሰሎማይ መንእሰይ ነይሩ። እቲ ወቕቲ እቲ ህዝቢ ኤርትራ ኣብ ከቢድ ፖለቲካዊ ቅልውላው ዝነበረሉ፣ ገዛ እንዳ መንእሰይ ገርግስ ከኣ ኣብ ከቢድ ዓዘቕቲ ድኽነት ዝተሸመመትሉ እዋን ብምንባሩ፣ ተምሃራይ ገርግስ ቅሱን ኣእምሮ ሒዙ ኣይኮነን ትምህርቱ ዝከታተል ዝነበረ። ንሱ ነቲ ወቕቲ እቲ ብምዝካር፣ በቲ መንእሰይ ዓደይ ዓደይ ይብል፣ በቲ ኸኣ ኣየርኢኻ ድኽነት ነይሩ። ኣደይ ንዓይን ነቲ ምዕባይ ሓወይን ከተዕቢ መዋእላ ብውዕለት ኣብ እንዳ ሰብ እናሸቀለት እናፈተለት ሓሻካ ዘይምሱል መሲላ ኣዕብያትና። ኣብ ደገ እንተወጻኻ ኸኣ ህዝቢ ብፖለቲካዊ ወጥሪ ይቆሎ። ኣብቲ ወቕቲ እቲ ፍጹም ቅሳነት ኣይነበረን ክብል እዩ ንዘመነ ሓምሳታት ዝገልጾ። ይኹን እምበር ነታ ኪኖዚ ጸቕጢ ዝሃንደበት ሃጽ ኣቢላ ካብ ዓዱን ስድርኡን ንኽጠፍእ ዝቐሰበቶ ኣጋጣሚ ኣብ ሕጂ ኮይኑ እንክዝክራ ብኣንክሮ ነተን ደቀቕቲ ኣዒንቱ ይውልዐን እሞ ብሓሳብ ንድሕሪት ይዕዘር። ነታ ብግርህነቱ ንኽዋዘ ዝተጋገያ ጌጋ ከም ሓዳስ ፍጻመ ኮይና ግዲ ትረኣዮ ኮይና ኸኣ ርእሱ እናነቕነቐ ነታ ልቢ ጎበዝ ኣብ ደረቱ እትብል ምስላ ኣበው እናጠቐሰ የስተንትን። ሽዑ ተምሃራይ ሻድሻይ ክፍሊ እየ ነይረ። ኣብታ ክፍሊ ትሽዓተ ወዳትን ሓንቲ መኣዛ ዝስማ ጓልን ነይርና። ኣብ ውሽጢ እቲ ቤተ ክርስቲያን ኢና ንመሃረልካ። እቲ ቀንዲ ትምህርትና ኒው ተስታመንት ማለት ሓድሽ ኪዳን እዩ ዝነበረ። ነቲ ሚስተር ሮስሮቲ ዝብሎ ሽወደናዊ መምህርና ፍጹም ኣይርስዖን እየ። ሓደ ሕንክስ ዝብል ቀሺ እዩ ነይሩ። ሚስተር ሮስሮቲ ክትሃራርም ኣይርኢኻ። ንሱ ናብ ክፍሊ እንተኣትዩ ነገር ተምሃራይ ጭጭ ክንብል ከም ዘይጸናሕና ቅልቅል ክብልን ኣብ ማይ ከም ዝኣተወት ኣንጭዋ ክንከውንን ሓደ። ኣዚና እነኽብሮ ዝያዳ ግን እንፈርሆ ዝነበርና መምህር እዩ ነይሩ ኢሉ ዝን በለ ንኻልኢት። ዕላል ገርግስ ድሮ ክምቅረኒ ስለ ዝጀመረ ኣየላበኽዎን ሕቶ ወርዊረ። ገለ ሃሪሙካ ዶ ፈልጥ? ካብ ዝጠሓሎ ትዝታ ኣበራቢረ ንኸዛርቦ። ምህራም ጥራይ ዲኸ መሲሉካ? ኣይ ብሰንኩ እንድየ ባህሪረ ነቲ ዝፈትዎ ትምህርቲ ጸሊኤዮ። እወ፣ ሕጂ ክዝክሮ እንከለኹ ብሰንኩ እየ መገዲ ህይወተይ ጸይቐ። ብዓቕሊ ጽበት ሓጺር ውሳነ ወሲደ ሃንደበት ተበሳጭየ ጸው ኢለ ዝጠፋእኩ። ድምጹ ቃና ምስትምሳል ነይርዎ። እምበር ሓሳበይን ሕልናይን ደኣ ተማሂረ ስራሕ ክሕዝ እሞ ብድሕሪኡ ነደይ ክሕግዝ እንዲ ነይሩ ኢሉ ሕጂ እውን ዝን በለ። ሕጅስ ተዓጊሰዮ። ንሱ ግን ኣይጸበየንን። ከይሓተትክዎ ደኣ መለሰ። ካብ ዕላሉ ግን ሓደ ነገር በርሃለይ። ለካ እታ ንኸቢድ መቕጻዕቲ ሰበብ ዝኾነትን ነታ ናይ ንእስነት ልቡ ኣጨኒቓ ባህሪሩ ክጠፍእን ዝገበረት ኣጋጣሚ ኣብ ሎሚ ኮይኑ ክዝክራ እንከሎ ኣዝያ ንእሽተይ ጉዳይ ወይ ጌጋ እያ ነይራ። ምስ በርሃትለይ ምስዛ ነብሰይ ተገሪመ ነታ ኣቐዲሙ ዝደጋግማ ምስላ ኣበው ኣስተማቐርኳ። እንተ ንሱ ግን ነታ ጉዕዞ ህይወቱ ኣብ ምቕያር ሰበብ ዝኾነቶ ኣጋጣሚ ከምዛ ዋዛ እናሰሓቐ እዩ ዝገልጻ። ሓደ መዓልቲ ብዕረፍቲ ጸኒሕና ናብ ክፍሊ ምስ ኣተና፣ ኣብታ ወትሩ ኮፍ ዝብለላ ቀዳመይቲ ሰደቓ ኮፍ እብለልካ። እታ ሓንቲ ጎርዞ ናይቲ ክፍሊ ዝኾነት መማህርትና መኣዛ ንዓይ ኮፍ መባህልቲ እያ ነይራ። ብድሕረና ኮፍ ዝብሉ ዝነበሩ ሓደ ሓንፈጽን ዮሴፍ ዝብሎ ወዲ መንደፈራን እዮም ነይሮም። ኣለካ እንዶ ናይ ተምሃራይ ነገር፣ ምስዞም ዝብለካ መማህርተይ ንጸወታ ዝኣክል ነታ ጎርዞ ቅድሚ ምምጽኣ ንዓኣ ደስ ዘየብል ነገር ጌርና። እቲ ቀንዲ ጠንቃም እኳ ኣነ እየ ነይረ። እቲ ስዒቡ ዝመጸኒ ሰበብ ከይፈለጥኩ ነቲ ዘረብኦም ጥራይ ሰሚዐ። ዝገርም እንኮ እዩ። ወዲ ገርሂ ልባ ሕራይ ኢለዮም ምስ በለ፣ እንታይ እዮም ኢሎምኻ? በልክዎ። እንታይ ዶ? I love you መኣዛ ኢልካ ኣብ ሰደቓ ጽሓፈላ ምስ በሉኒ፣ ብብርዐይ ገይረ ግርም ገይረ ጽሒፈላ በለ እናሰሓቐ። እታ ድንጉይ ኢላ ናብ ኮፍ መበሊኣ ዘቕነዐት ከደረይቲ ጎርዞ፣ ነታ ጽሕፍቲ በተን ጎልሓማት ኣዒንታ ምስ ረኣየተን፣ ሕርቃን ናብ ጽልልቲ እያ ተቐይራ። ኣይደንጉየትን፣ ናብቲ ድሮ ኣብ ክፍሊ ኣትዩ ንኽምህር መጽሓፉ እናገናጸለ ዝዳሎ ዝነበረ መምህር ሮስሮቲ ቀረበት እሞ፣ እናበኸየት፣ ኮፍ መባህልታ ገርግስ ነውሪ ቃላት ኣብ ሰደቓ ከም ዝጸሓፈላ ንብዓት ወሲኻ ጥርዓን ኣቕረበት። ተምሃሮ ነቲ ፍጻመ እናጋነኑ ሓድሕዶም ክሕሸኽሽኹ እንከለዉ፣ መስኪናይ ገርግስ ብስንባድን ሕፍረትን ኣብ ጽፍሩ ክኣቱ ደለየ። ሚስተር ሮስሮት እውን ብግዲኡ ነታ ዝምህረላ መጽሓፍ ድሕሪ ምቕማጥ፣ ኣብ ክንድኣ ቁራጽ ጣውላ ኣልዒሉ፣ ነቲ ሓንክስ እትብል እግሩ እናጎተተ ኣብ ጥቓ ሰደቓ ተምሃራይ ገርግስ ደው በለ። ነቲ ጽሑፍ ምስ ረኣየ፣ እቲ ቀይሕ ገጹ ብኡ ንብኡ ደም ሰረበ እሞ፣ በታ ድልድልቲ ቁራጽ ጣውላ ገይሩ ኣብ ቅድሚ መምሃርቱ ተስሃሎ። ነዚ ብምዝካር ገርግስ፣ "ስለምንታይ ከምዚ? ስለምንታይ ከምዚ?" እናበለ በቲ ሒዝዎ ዝነበረ በትሪ ክኽትክተኒ ጀመረ። ኣብ ቅድሚ ተምሃሮ እናጸረፈ ቀጥቂጡ ምስ ጸገበኒ፣ መሊሱ ኣብ መንደቕ ኣጸጊዑ ኣንበርኪኹኒ ውዒሉ። ኣይትርኣዮ ኣውያት፣ ኣይትርኣዮ ሕፍረት። በቃ ነብሰይ ጸሊኤ ብሕርቃን ጣዕ ክብል ደልየ። ንመኣዛ ትፈትዋ ኔርካ ዶ? ወሪዱኒ፣ ኣበይ ኣርኪበሉ? ንርእሰይ ኣብ ካልእ ዝነበርኩ። ጸሓፈላ ምስ በሉኒ ንዖም ከስሕቕ ክንጻወት ኢለ እምበር፣ ኣብ ልበይ ዋላ ዋላ ዝተሰማዓኒ ነገር ኣይነበረን። ኣይ ከምኡ ኮይኑ እንድዩ ደኣ ቆጢዑኒ። ምስቲ ዝነበረኒ ብስጭት ተደማሚሩ፣ በቃ ሃጽ በል ሃጽ በል መጺኡኒ። እታ ዘይትርሳዕ ዕለት ኣብ ልዕሊ ገርግስ ናይ ኣካል ጥራይ ዘይኮነ፣ ናይ ኣእምሮ ስምብራት እውን ገዲፋ እያ ሓሊፋ። ብጉሂ ልቡ ካብ ቤት ትምህርቱ ናብ ገዝኡ ምስ ተመልሰ፣ ምሉእ ምሸት ቃል እኳ ኣየስተንፈሰን። ከቢድ ሓዘንን ክቱር ሕርቃን ዘስዓቦ ጸርጸርን ምጽምዋን ተነጽሎን ተደራሪቦም እናተበራረዩሉ ምሉእ ለይቲ ኣይደቀሰን። ሓንሳእ መምህሩ ክሃርሞ፣ ሓንሳእ መማህርቱ እናላገጹ ክስሕቅዎ እናተራእዮ፣ ጽባሕከ ከመይ ኢለ ዝረኣዮም? ድኽነት ከይኣኽለንስ መሊሰ ከምዚ ክኸውን? በቃ፣ ካብ ጽባሕ ትምህርቲ ዝበሃል ኣየድልየንን እዩ። ካብዚ ዓዲ እዚ፣ ካብዚ መከራን ድኽነትን ኣርሒቐ ክጠፍእ ጥራይ ዘለኒ ኢሉ ይሓስብ እሞ፣ እታ ንኽልተ ደቃ ብዘይ ሓጋዚ እተዕብዮም ኣዲኡ ብምዝካር ከኣ፣ ኣደይ ከ እንታይ ክትብለኒ እያ? ግን ከኣ ዘይሰከም ኮይነያ ዘለኹ። ኣነ ካብዚ ዓዲ እንተወጺኤ ሰሪሐ ድዩ ጽዒረ ሓደ መዓልቲ ይሓልፈለይ ይኸውን እዩ። ስለዚ ምኻደይ ነደይ ክነግራ የብለይን። በቃ ጽባሕ ንግሆ ከምዛ ንቤት ትምህርተይ ዝኸይድ መሲለ ምሉቕ ኢለ ክዕዘር እየ። ምስዛ ነብሱ ተማኺሩ ውዱእ ጉዳይ ገይሩ ሓደረ። እታ ምጸልማት ኣፋጢጣቶ ዝሓደረት ለይቲ እውን ንርእሳ ክትብል ወግሐት። ገርግስ ከም ወትሩ ነተን ብቅዲ ሳርያን ዝተሰፍያ ካኪ ክዳውንቱ ለቢሱ ማህደሩ ተኾልኪሉ ካብ ቤቱ ክሰናበት እንከሎ፣ እተን ለዋህ ወላዲቱ በቲ ዘይኣመሉ ኣፉ ዝተለጉመ ወደን እኳ እንተተጨነቓ፣ ብዛዕባ እቲ ኣብ ልቡ ዝወጠኖ ሃንደበታዊ ጉዕዞ ግን ፍጹም ጥርጣረ ኣይነበረንን። ጋሕጋሕ ምድሪ ኸኣ ንሰን ኣብ ኣለይ መለይ ገዝአን ተጸሚደን እንከለዋ፣ ነቲ ካኪ ሳርያን ዲቪዝኡ ለቢሱ ምስቲ ሓድሽ ኪዳን መጽሓፉ ንቤት ትምህርቲ ዝነቐለ ክመስል ተበገሰ። ኣዲኡ እውን ከም ወትሩ መሪቐን ኣፋነውኦ። እነሆ እምበኣር፣ እተን መንእሰይ ዝኣዘዘን መሓውር ዘይከም ካልእ እዋን ዝያዳ ናህሪ ወሲኸን ካብታ ዝዕበየቶ ዓዲ ደርዓንቶ ከም ዘዋዛ ምህዳም ጀሚረን። ንቤት ትምህርቲ እንዳ ኸንሻ ጎስየን ንደቡብ ሸነኽ ናብ ዝተዘርግሐ ናብ ዓዲ ዃላ ዝወስድ ጽርግያ ኣቕኒዐን። ገርግስ ካብ ተመሃራይ ናብ ተጓዓዛይ ዝተቐየረላ ፋልመይቲ ዕለት ምዃና ንዕኡ እውን ኣይተሰወጦን። መስመር ዓዲ ዃላ ሒዙ ጥራይ ሳገመ፣ መረሸ። ናበይ ንዝብል ሕቶ ሕልንኡ ናብ እግረይ ዝመርሓኒ ዝብል ርቡጽ መልሲ እናሃበ ተበቆጸ። ዳንጋ መንእሰይ ገርጊስ ሳላታ ካብ መንደፈራ ኣስታት 5 ኪሎ ሜተር ካብ ዓዱ ርሒቓ እትርከብ ቤት ትምህርቱ ማለት እንዳ ኸንሻ መዓልታዊ ንኣስታት 10 ኪሎ ሜተር በጺሕካ ናይ ምምላስ ልምዲ ነይርወን እዩ። ስለ ዝኾነ ኸኣ እዩ ነዚ ሃንደበታዊ መገሻ ፍጹም ዘይሓመቐ። እቲ እዋን ደርሆ ነቆ ዝጀመረ ጉዕዞ እግሪ ካብ መንደፈራ ተበጊሱ ንእምኒ ሓይሊ ክሰግር፣ ካብኡ ዓቐበት ዓደልገሰ ደይቡ ዓዲ ዃላ ክበጽሕ ዋላ ኣይተፈለጦን። ኣብ ዳንግኡ ተኣማሚኑ ኣሳጉምኡ እናመጠጠ ሎሚ ግድን መረብ ሰጊረ ክሓድር ኣሎኒ ዝብል ትልሙ ንምርግጋጽ ወሰነ። ጸሓይ ገና ናይ ምንቋት መኣዝን ክትሕዝ ከይጀመረት እንከላ፣ ተጓዓዛይ ገርግስ ከባቢ እንዳ ገርግስ ከም ዝበጽሐ ይዝከር። ኣብቲ ህልም ዝበለ ጫካ በረኻ በይኑ እንክጓዓዝ፣ ጉዳይ ከብዱን ጎረርኡን ዝረስዐ ክመስል፣ ነዚ ሓንሳብ እውን ትኹን ኣብ ዝኾነት ዓዲ ከየላገሰ ይጓዓዝ ጥራይ። እቲ ብእግሩ ዝጀመሮ ጉዕዞ መዕለቢኡ ናበይ ብንጹር ኣይፈለጠን። ኣብቲ ይትረፍ ብዓይኑ ብሕልሙን ርእይዎ ዘይፈልጥ በረኻ፣ ብዘይካ ዳንጋኻ ኣሚንካ ምምራሽ ካልእ ኣማራጺ ኣይነበሮን። እንዳ ገርግስ ውርድ ኢለ ክሳድ ዒቃ ምስ ረገጽኩ፣ እንታይ ገጢሙኒ መስለካ? እወ፣ እንታይ ገጢሙካ? በየን መጹ ዘይተባህሉ ጸባ ጸገብ ዕጡቓት ሃንደበት ጎፍ ኣይብሉንን። እዛ ልበይ ሰተት ኢላ ነይራ። ከቢድ ፈተነ እዩ። ብስንባደ ፈዚዘ። ሓቂ ሓይሽ ኣእጋረይ እውን ረድረድ በላኒ፣ ኣንቀጥቂጠን እየን። ኣይ በየን ዝመጹ ከይበልኩም እንድዮም ሸፋቱ ህሩግ ኢሎምኒ። በቃ ቀዘዝ ኢለ። ናበይ ኢኻ ምስ በሉኒ፣ ናብዚ ስግር ዓዲ በልክዎም ኢሉ ፍሽኽ በለ። እሞ እንታይ ደኣ በሉኻ? ሕቶ ኣልገብኩሉ። መሊሶም ከኣ፣ ፖሊስ ገለ ኣይረኣኻን? ኢሎም ሓተቱኒ። ኣይረኣኹን። ዳሕራይከ? በልክዎ ተመሲጠ። መሊሱ ሓደ ካብኣቶም፣ ሃይማኖትካ እንታይ እዩ? ክብል ሓቲቱኒ። ኣንታ እንታይ ዓይነት ሕቶ እዩ እናበልኩ፣ ክርስትያን ተበልክዎም ኣየርኢኻ ክጥሕረኒ ደለየ። እሂ እንታይ ኮይኑ? ዘደናግሮ ዘለኹ መሲልዎ። እዋኑ ምምሕዳር እንግሊዝ ኣስላማይ ክስታናይ እናፈላለየ ግርም ገይሩ ክጻወተልና ዝፍትነሉ ወቕቲ እዩ ዝነበረ። ማዕተብካ ደኣ ኣበይ ኣሎ ኣንታ ሓሳዊ? ይብለኒ። ሓቂ እዩ፣ ማዕተብ ኣይነበረንን። ሓውኻ ግን ኣብኣ ከለኹ ነታ ሒዘያ ዝነበርኩ ኒው ቴስታመንት ምስ መስቀላ ካብ ሳንጣይ መሰስ ኣቢለ ኣውጺኤ ርእየዮ። ሽዑ ከምዛ መስቀል ዝረኣየ ሰይጣን ስኽኽ ኢሉ ገዲፉኒ ከይዱ። ጎኒ ጎኒ እቲ ዕላሉ እናሰሓቐ ዛንትኡ ቀጸለ ገርግስ። ካብቶም ሸፋቱ ምስ ተገላገለ መረብ ክሰግር ግዜ ኣይወሰደሉን። ኣጸቢቑ ክሳብ ዝመሲ ክጓዓዝ ስለ ዝወሰነ ኸኣ፣ ነቶም ነዋሕቲ መሓውሩ ዕረፍቲ ከይሃበ፣ ራማ፣ ዳዕሮ ተኽሊ፣ ዓዲ ኣቡን ዝበሃላ ዓድታት ረገጸ እሞ፣ ኣብ ሓንቲ ኩጀት ጽግዕ ኢሉ ድሕሪ ምሕዳር፣ ንጽባሒቱ ዓድዋ ኣትዩ ወዓለ። ኣብ ገሊኡ ተጸጊዐ ሓዲረ፣ መግቢ እውን ኣይሰኣንኩን ዝበለ መንእሰይ ገርጊስ፣ ኣብታ ካልኣይቲ መዓልቲ እውን ከዕርፍ ከይበለ፣ ኣንጊሁ ንጉዕዝኡ ተታሒዝዎ። እቲ መስመር ጉዕዞ ጽርግያ ጽርግያ፣ እቲ ሳጉማ እውን ሓውሱ ዘብዘብ እዩ ዝነበረ። ብኸምዚ ኣብ ዝመሰዮ እናሓደረ፣ እንሓንሳብ ንመግቡ ዝኸውን ገለ ገንዘብ እንተረኸበ፣ ዘጋጠሞ ናይ ጉልበት ስራሕ እናሰርሐ፣ ኣብ ከተማታት ኣኽሱምን ሽረን ቀንዩ ከብቅዕ፣ ንዐአን እውን ጥሒሱ ኣንፈቱ ንሸነኽ ምዕራብ ኣቕንዐ። ሽዑ ስሕት ኢለን ካብ ኣስመራ ገጸን ዝመጻ ዜታው ዝበሃላ ናይ ጽዕነት መካይን ነይረን፣ ናብ ጎንደር ዝኸዳ። ገሊኤን ክሳዕ ፍርቂ መገዲ ይማልኣኻ፣ ገሊኤን ከኣ ጥሒሰናኻ ይኸዳ፣ ይዝክር ገርግስ። ሓሳብካ ናበይ ንምብጻሕ እዩ? በልክዎ መንጉየ። በቃ ጥራይ ጸሓይ ትብረቕ እምበር ምኻድ ጥራሕ። ክሳብ ኣበይ? ክሳብ ኣበይ ዶ? ክሳብ ይኣኽለኒ ዝብል።